ኢደ ኢድና ኢላ ወላ ሓንቲ ረዮ መሰረታዊ ሽዑ ኩሉ ናብኡ ምኾነ። ሚካ ሓወይ፣ እታ ገዛ ድብላ ደለኻ ሓቂ እዩ። እዚ ኣያድራር ሓወይ፣ ምሻሎት መንፈስና ንዕርዮ፣ ይተዓጾ ጥራይ ካብ ንብል፣ እዚ ይፍረስ ይተዓጾ፣ ካብኡ እዚ መንፈስ እዚ ወፂና ኖ ንተሓጋገዝ። ከምታ ባህልና ሕጂ እውን ንሓግዞ ባህላ እየ። ጸላኢና ይፍረስ ማለት እዩ። ቴንክ ዩ ኣሕዋት፣ ዝተረፈ ባዕልኩም ጽቡቅ ኣለኹም። እዋ፣ እታ ኣብኡ ከለኹ ሚኪ ንዓይ መሃብኒ ከለኹ፣ ንሓባይብ ንዓይ ሞ ፎሎ በሉኒ፣ ፎሎ በሉኒ እቶም ኣብዚ ዘለኹም። BM ዲኹም ትበሃሉ ብርጌድ ንሓመዱ፣ ፎሎ በሉኒ። እንታይ ምስለካ ሚካ ዓርከይ፣ እታ ጎፋንድሚ ሲ ርኢኻ ኣለኻ እቲ ውፅኢቱ ማለት እዩ። ኣብ ብዙሓት ሰባት ተሓጊዞም፣ ግን ክንዚ ተሓጊዝና ከምዚ መፂና ገለ ስለ ዘይብሉ ናብታ ኢዱ ተትኸይድ ፅብቕቲ ደስ ብለና እዩ። ተዲሃንኻ ሰብ እታ ቴሌፎኑ ትህቦ፣ ደው ኢሉ በታ ቴሌፎኑ ሽሙን ገይሩ ክሰደሉ ይኽእል እዩ። ሕጂ ኮድ ክህብዎ እዮም፣ እቲ ኮድ ከዓ ከም ዝበፂሕኒ ኢሉ ስነግሮም ስለ ዝኽእል ከምኡ ይሓይሽ። ማስ ስርቂ በዚሑ እታ ሚካኤለ፣ ኩሎም ሰረቕቲ ኮይኖም። እቲ ሽግር ኮይኑ ዘሎ እኮ ዋላ ክሕግዘካ ኢሉ ሰብ መፂኡ ይሰርቀካ ኮይኑሎም እዩ። ዋላ ቤተሰቡ ክሰርቅዎ ይኽእሉ እዮም። ዋላ ዝፈልጥዎ ሰባት ክሰርቅዎ ይኽእሉ እዮም። ሕጂ ኣብዚ ናይ ዩቱብ ሲ ባዕሉ እኳ እዩ ዘጋልፆ ነይሩ። ክዳን ህቦ ነይረ፣ ኮስቱም ህቦ ነይረ ጥራይ ዘይተረፍዎ እምበር ኩሉ ህቦ ነይረ ይብል ነይሩ። ተዲኻ ኣለኻ ሚኪ? ሕጂ ሲ ክዳን ናይ ሰብ ገይሮም ዘስርሕዎ እንድሕር ነይሮም ዋላ ሓንቲ ነበሮን። ክዳን ክገዝእ ዘይክእል እንታይ ስለ ዝኾነ ኣይነበሮን። 2,000 ንኸፍሎ ነርና፣ 8,000 ኢልኒ ኣብ ሰሙን ኣርባዕተ ግዜ ይመፅእ ነይሩ። ክንደይ ክፋል ድዩ በፂሑ? ኣብ ሓንቲ ስራሕ ሲ 2,000 ብለካ ነይሩ። 2,000 ተሓሲብካያስ ክንደይ ዶላር ትኸፍሎ ነይሩ? ሕጅስ እዚ ሳክት እዩ። ሕጂ ክበኪ፣ ክንበኪ ኢና፣ ክበኪ ጽንሒ። መስመር ከይተቆርፀኒ። ኣረ ክጽበኪ፣ ክበኪ፣ ክበኪ። ሕጅስ ሚካ ዓርከይ ምትላል እዩ። ንሱ ኸ እንታይ ዝገብር ዘሎ ሰልፍ? ኣብታ ሃገር ዝወፀሉ ምኽንያት ዶ ይፍጠር እሞ ካብዚ ኩሉ ዳ እሞ? ኣብታ ሃገር፣ እዚ ኸ ዝበለፀ ንዑ ዳ ነበረ። ኣይረኣኻን ዲኻ ኩሎም እዞም ኣዲስ ኣበባ ዘለዉ? ሰብ ገንዘብ ይተሓገዝ ኢልና እዩ። ዳሕራይ ድማ ዩቱብ ይከፈተሉ ተባሂሉ። ዳሕራይ ድማ እንድሕር ቀፂሉ ድማ ካብ ሃገር ክወፅእ ኣለዎ ስለ ድመፅእ እንታይ እዩ እቲ ሶሉሽን ናይዚ ሰብ እዚ? እዚ ኣነሲ ሚኪ። ገዛይ ወይ ሓንቲ ስታንሳ ተኣኽሎ እያ። ኣታ ኣበይ ገዛ ሽየጥ ገዛ ኣሎ ሚኪ፣ ኣብ ኣስመራ። ሚኪ፣ እዚ ሰብ እዚ ከም ሰብ እዋ። ተፈሊጥካዮ፣ ሓግዙኒ ይብልን እዩ፣ ሓገዝ ኣይሓትትን እዩ፣ ዋላ እዋ። ሪጀክት እገብር እዩ። ከም ሰብ ሪጀክት እገብር እዩ ዝኾነ ሓገዝ። ንስኻ ከም ሰብ ዕልሎ ዓርኩ ኾንካ እበልዕ ሰቲ ምሳኻ፣ ዋላ ካምቻ ኣምፅኤልካ ኣለኹ ኢልካ ሃቦ እቕበለካ እዩ። ከም ሰልዲ መጠን እዚ ክገብረልካ ኢልካዮ ከም ሰብ ዓቢ ፕራይድ ዘለዎ ሰብ እዩ። እዚ ሕጂ፣ እቲ ድላይ ንክሕግዞ ትፀገሙ ተራእዩ ኢልካ ርድኣኒ እንድዩ፣ ግን ክሓትት ኣለዎ ባዕሉ፣ ባዕሉ ተኣሽሙ ክገብር ኣለዎ። ኣይቅበልን እዩ ሰብ እዚ። ከም ሰብ ነግረካ ኣለኹ፣ እዚ ሰብ እዚ very proud ሰብ እዩ፣ ኣይቅበልን እዩ ሰልዲ። እስኻ ምሳኻ ውዕል ኸውን፣ ዋላ ሒዝካዮ ትኸይድ ባፅዕ ኸይድ ምሳኻ ክኽእል እዩ። በልዕ ሰቲ ምሳኻ ቅኒ፣ ዕድለካ ስሕቕ ገለ ይምለስ እዩ። ሰልዲ ኦፈር ጌርካሉ ግን ኣይቅበለካን እዩ። ሕጂ፣ very ሰብ ሰድሉ ይቕበል ነይሩ ብለካ ነይሩ እኮ ቴናስ። ሰሚዕካ ዳ? እንታይ ኢልካኒ? ሰብ ሰዲዶምሉ ሲ ይቕበል ነይሩ፣ ይህቦ ነይረ፣ ይቕበለኒ ነይሩ እኮ ነይሩ። ንስኻ ኸ ኣይቅበልኒ ትብሎ ኣለኻ፣ ከይትጋጨወካ። ናይ ምንታይ ኢና በቲ ዝፈልጦ ነግረካ ኣለኹ። ናይ ጋጮ ናይ ሰብ ዝበሎ ድዩ? ኣነ በቲ ዝፈልጦ ነግረካ ኣለኹ። ከም ሰብ ዝፈልጦ ነግረካ ኣለኹ። ሕጂ ሲ እዋ፣ ሰብ ዋላ ገንዘብ እንድሕር ሂብካዮ ኢሉ ራፍ ተረዲካ ኣሎ እቲ ዮናስ ንሰብ ይድህቦ ኢሉ። ኣይ፣ ተኣሽሙ እዩ። ስማዕ እንዶ ከምዚ፣ እታ 1,000 ቅርሺ ሂብካዮ፣ እዋ። እታ 1,000 ነታ ደልዮ 200 ድያ ተድልዮ፣ እተን 800 ፋሕ ኣቢልዎን ኣሎ ናብ ካልእ ፅጉም ኢሉ። እዋ፣ ብራቮ። That's it። ኣይ፣ ፕሪንስፕሉ ሰልዲ ከም ዝተኣሽሙ፣ ንስኻ ከም ዝተሓስቦ ዘለኻ ኣኪብካ ሰስተይን ክግበር ገለመልታት፣ ሪላይ ከይገብር። ኖ፣ ዴይሊ፣ ንዴይሊ ዝነብር ንሱ። ዴይሊ ዝነብር፣ ነታ ዴይሊ ትፅግሞን እያ። ኤክሰስ ተረኺቡ ነቲ ካብታ ዴይሊ ተድልዮ ንላዕሊ ረኺበ እንድሕር ኢሉ ኣሚኑ ብሓንጎሉ ፋሕ ይደብለን። That's how his character is። እዚኣ ክትርዳእ ኣለካ። ብኸመይ ሕጂ ክርዳእ ማለት ሲ ብኸመይ ይሓይሾም ትብሉ? ሚኪ፣ ንእሽተይ ሓሳበይ ዶ ክህብ? ተቆርፀልና መስመር። ክስታይ ከብለኩም ኢለ እኮ እየ። ሚኪ፣ ሕጂ ነዚ ብምንታይ መስለካ? ሓሳብ ሞኒ ሚት ግበር። ሶሉሽን እንታይ መስለካ? ነዚ ሶሉሽን ሕጂ ነዛ ጸገሙ ዘላ ሓደ ነገር ኣይትዕዘብ ማይክ። ስጋ ሕጂ እዛ ገዛ ምስ ፈረሰቶ ሲ ድፈልጦ የለን ኣበይ ከም ዝቕመጥ ነዚ ሰብ እዚ። ኣይፍልጥን እዩ በይ ከም ዝቕመጥ። ተረዲካ ባህላይ ኣካይዱ እዩ ደረዳእካ። ኣብ ከተማ ትሪኦ ተኸዳዲኑ ይዕልለካ፣ የብለካ፣ ኣሽሙ ገብረካ፣ ምስ ዝኾነ ሰብ ይራኸብ። ግን ኣበይ ከም ዝቕመጥ ኣይትፈልጦን ኢኻ። ሕጂ ሽግር ምስ ረኸቦ እዩ ተፈሊጡ ዘሎ እዚ ነገር እዚ። ሕጂ ነታ ሽግሩ እንድሕር ሓጊዝካዮ፣ እቲ ዓቢ ሓገዝ ኮይኑ እዩ ዝስማዓኒ ንዕኡ። ነዛ ናይ ገዝኡ፣ ከም ገለ ኢላ እታ ገዝኡ ተተዓረረትሉ፣ ደዓሳ ዓቢ ሓገዝ ኮይኑ ይስማዓኒ። ካብ ጎፋንድሚ ዋላ እዚ ኩሉ ተኣሽሙ ኣዋፂና ገለ ዝበሃል ዘሎ። እዎ፣ ግን ጎፈንድሚ ተኸፊቱስ ሓግዙ ኢሉ ኣሎ፣ ገለ ይበሃል ኣሎ፣ ራፍ። እዎ፣ እሞ እንታይ እዩ ዘሎ መስለካ ሕጂ፣ ዝኾነ ሰብ እኮ እታ ገዛስ ናቱ ድያ ክራያ? ኣየንቲ? እዚኣ እታ ገዛ ፈሪሳ ዘላሲ ናቱ ድያስ ወይ ተኻሪዋ እዩ ነይሩ? ናቱ ድያ እታ ገዛ? እንዴ፣ ኣነ ኣይፈለጥኩን። ናቱ፣ ሕጂ ናቱ ድያ? ስማዕ፣ ስማዕ እንዶ፣ ቶክ ዘ ትሩዝ ዲኻ ትብል ዘለኻ፣ ኣብ ላዕሊ ዲኻ ዘለኻ? ሕጂ እዩ ከማ እዛ ገዛ ሲ ከመይ ምዃናስ ሕጂ እያ ተኣሽሙ ትኸውን ዘላ። ኦኬ፣ ሕጂ ኣነ ንእሽተይ ርእይቶይ ክህብ ኣሕዋት፣ እንታይ መሲልካ ሚኪ፣ ገንዘብ ምስዳድ እውን ኣነ ትርጉም ዘለዎ ኮይኑ ኣይስምዓንን። ገንዘብ ትእክበሉ፣ ኣብዚ ብወኪላት ጌርና ገንዘብ ንእክበሉ ምሽ፣ ጽቡቕ ገዛ ዝኾነ ትካረየሉ፣ ነታ ኸራይ ወርሒ ወርሒ ትኸፍላ ባዕልኻ፣ ካብዚ ኮንካ በቃ ብግሩፕ ኮንካ ተውፅኣሉ እቲ ገንዘብ ትድልበሉ። ኣይኮነን ገንዘብ ሰዲድካሉ ከምዚ ዝብልዎ ዘለዉ እውን ክዕድሎ እዩ። ዋላ ሓደ ክሳይ ዝበሃል የብሉን። ስለዚ እዚ ናይ ቀበሌ ገዛ የለን ድዩ? ናይ መንግስቲ ገዛ ኣሎ ዶ? ሓቀይ? ከምኡ ኣሎ ዶ? ሶሪ፣ ሕቶ እዩ። ያ፣ ክህሉ ኣሎ እንዲ ዋላ ናይ ኣብ ደገ ዝነብሩ ሲ ዘካርዩ ኣለዉ፣ ገዝኦም ኣለዎም። ሕጂ ኣብዚ ገዛ ክራዩ ነዞም ኣብ ደገ ዘለዉ ገዛ ዘለዎም ኣብ ኣስመራ ንዕኦም ኣብዚ ክትቦም ትኽእል ኢኻ። ክራይ ሓንቲ ክፍሊ ንዑ ትኸውን ገዛ ክራይ እንድሕር ተኻሪኻሉ፣ ጽቡቕ ገዛ ሳሎንን ዘለዎ ገሊኡ ዘለዎ፣ በቃ እቲ ክራይ ኣብዚ ትኸፍለሉ፣ ኣብ ደገ ትኸፍለሉ እቲ ክራይ። መዓት ሃብታማት እኮ እዮም ዘለዉ። ገዝኦም ዓጽዮሞ ኣብዚ ሃብታማት ዘለዉ ሰባት ብጣዕሚ ሕጂ ኣብዚ ንመግቡ ዝኸውን፣ ንገለ ንክዳኑ ዝኸውን ከዓኒ ካብቲ ዝኣከብካሉ ገንዘብ ትሰደሉ። ኣይኮነን እዚ። ኣዎ፣ ቀጽል ብራዘር። ኣነ እንድዒ እዚኣ ተሓይሽ ኮይና ዝስምዓኒ ይብል። ታንክ ዩ። ዋው፣ ታንክ ዩ። እስኪ ኣይስማዕን ኣለኹ ኣነ። ሃገረይ ናባኺያ እስከ ኺዲ። ኦኬ፣ ዝያዳይ። ኣነ ሕሞ። ከመይ ከቐኒኻ? ሰላም ዲኻ? ሰላም፣ ሰላም። ሓወይ? ሰላም። መጀመርታ ኩልኹም ፎሎው በሉ ናብዚ እና ሚኪ ደለኹም ብምሉእኩም ማለት እዩ። ካልእ እንታይ ክብል ደልየ ሚኪ ሓወይ? ኣዚኣ ብባንኪ ገለ መለ፣ ባንኪ ተዘውፅእ ገለ ትብሉ ነይርኩም፣ ዋላ ባንኪ ተውፅእ ሲ ኣብ ወርሒ 5000 ከውፅእ ማለት እዩ ተን ሰልዲ። ኩለን ከውፀን ኣይክእልን እዩ። ከምኡ ስለ ዝኾነ እቲ ሕጊ ናይ ዓድና ማለት እዩ። ሕጂ እንታይ ተሓይሽ ንፅጉም ምሕጋዝ ንዝኾነ ፍጡር ወዲ ኣዳም ፅቡቕ ስለ ዝኾነ ተምፂኹሞ ዘለኹም ሓሳብ ብጣዕሚ እዩ ፅቡቕ። ብፍላይ ከዓ ሚኪ ተምፅኦ ሓሳብ ኩሉ ግዜ ብሉፅ ሓሳብ እዩ ናይ ብሓቂ ማለት እዩ። ሰብኣይ እዚ ከዓ ክንደይ መሃሪ ነገራት ዝገብር እዩ። ከማን ብሩኽ ዝኾነ ሰብኣይ እዩ ክሪኦ ከለኹ ማለት እዩ። ሕጂ እቲ ዝያዳ ብሓወላ ይሓይሽ። ብሓወላ ጌርኩም ክትሰድሉ ናብ ኢዱ ሙሉእ እዩ ዝቕበሎ ማለት እዩ። ባዕሉ ስለ ዝቕበሎ ብቴሌፎኑ። ካልእ ኩሉ ግዜ ኣብዚ ናይ ሓወላ ገለ ክትሽገሩ ክትፅገሙ ዝበዛሕኩም ሰባት ይሪአኩም እየ። ተዕቢኻኒ ሓንቲ ነገር ኣላ ክሪአኩም እኽእል እየ። እንድሕር ደይሓፁኻ ኮይኖም ኣብ ሞባይልኩም ሃይፐር ፔይ ትብል ወይ ባይናንስ ትብል ከተውርዱ ትኽእሉ ኢኹም። ተዕብየኒ ዶ ሸር ገይረ ክሪአኩም? እታ ዝቐለለት ነገር ማለት እዩ። ወላ ሓንቲ ትኸፍሉላ ነገር የብልኩምን። ድሕር ሸር ኮይና ሃለይ ከሪአኩም እየ። ሚኪ ሸር ገይረ ኣለኹ። ኖ። ኣይመፀን ደሎ ሃገር። ሸር ምዃን ኣብያትኒ ህጂ እምበር ሃይፐር ፔይ ትበል ኣላ ኣብ ሞባይልኩም። ሃይፐር ፔይ ኢልኩም ከተውርዱ ትኽእሉ ኢኹም ወይ ባይናንስ ኢልኩም ከተውርዱ ትኽእሉ ኢኹም። ሽዑ ናብኡ ሰዲድኩም ብዘይ ዝኾነ ነገር ብዓለም ለኻዊ ዝፍለጥ እዩ። ወላ ሓንቲ ትኸፍልሉ ነገር የብልኩምን። ንኣብነት ሜክ እንድሕር ደኣ እታ ካርድ ንሳ ኣውፂኻያ ዋላ በይንኻ ዙም ገይረ ከርእየካ ክእል እየ። በቲ ካርድ ጌርካ ናይ ኩሉ ሰብ ክትእክቦ ትኽእል ኢኻ። ስጋብ 50,000 ዶላር ከተውፀሉ ትኽእል ኢኻ ማለት እዩ። ኣብ ናተይ ከርእየካ እየ ኣብ ዝጠዓመካ ግዜ እንድሕር ደዊልካለይ። ስለዚ ብቐሊሉ መንግስቲ ብክስታይ ዘይፈልጦ ማለት እዩ። ድኾነ ክትከፍልሉ ደይትኽእሉ ኣብዚ እኳ ን100 ዶላር እንድሕር ኣውፂና 5 ቅርሺ ኢና ንኸፍል ዝቆርፁልና ማለት እዩ። ከምኡ ጌርኩም ናብ ድላይኩም ዓዲ ክትሕውሉ ትኽእሉ ኢኹም። ሎሚ ተሪፉ እዩ እዚ ብኢድ ብኢድ ምውህሃብ። ሃይፐርፔይ ወይ ከዓ ባይናንስ ኢልኩም እንድሕር ደኣ ዳውንሎድ ጌርኩሞ ኣብ ሞባይልኩም ዝኾነ ሰብ ማዕቢሉ እዩ ብኸምኡ እዩ ዘውርድ ደሎ ብኸምኡ እዩ ዝሳደድ ደሎ ክብለኩም ይደሊ ማለት እዩ። ስጋብ 50,000 ከተውፅሉ ትኽእሉ ኢኹም። ንሱ ካብ ባንክኹም ናብኡ ተሕልፍዎ። ሽዑ ሚኪ እታ ካርድ እንድሕር ኣውፂኻያ በታ ካርድ ጌርካ ኣውፂኻ ናብ ድላይካ ሰብ ክትሰዳ ትኽእል ኢኻ ማለት እዩ። ዝቐለለ ነገር ማለት እዩ። ዋላ ናይ 100 ሰብ ኣኪብካ ኣኮ 100 ሰብ ማዕቢሉ ዘሎ ሕጂ ብሓወላ ብገለ ብገለ ተሪፉ እዩ። ከምኡ ተጠቀሙሉ እቲ ግዜኹም ተምሃሩሉ። ብዙም ከማን ዝምህሩ ኣለዉ እዮም ክብለኩም ደልየ። ብዝኾነ ሚኪ ሓወይ ተምፅእ ሓሳብ ኩሉ ግዜ ብሉፅ ሓሳብ እዩ። ዝያዳ ግን ንግዚኡ ብሓወላ ተሰዲድኩምሉ እዩ ዝሓይሽ እምበር ባንክ እንድሕር ገይሩስ 5,000 ዋላ 100,000 ተልይዎስ ኣብ ወርሒ 5,000 እዮም ክብዎ ኣይከውንን እዩ። እዚኣ እየ ክብለኩም ዝደሊ እቲ ሓቂ ሓቂ ስለ ዝኾነ ማለት እዩ። Thank you ሚኪ ሓወይ። Thank you, thank you, thank you, thank you. Thank you ሃገር። Welcome ሓቢቢ። ኦኬ። ኣሎራ እስከ ዘይተዛረበ ሰብ መን ኣሎ እዚ? እስከ ፌበን ናበኽያ ፌበን። መርሓባ መርሓባ፣ ሰላማት። ቤላ ቤላ፣ እንታይ ዳ እታ ብራዘር ናይ ጓል ሽም ጌርካስ ኣይከብድን? ኦ ናይ ስቶሪ ያ። ኣነስ ብሰብኣይ ብቀዳማይ ምስ ረኣኽዎስ ያ ከምዚ ማለት ብዙሕ ነገር እዚ ሰብኣይካ ብዙሕ ነገር ካብ ሰብኣይ ከማን ብዙሕ ተማሂርና ኢና ማለት ዝኾነ ነገር ናይ መስሓቅ ናይ ገለ ስለ ዘመሓላለፍ ብጣዕሚ ፅቡቅ እዩ። ኖርማሊ ከ ክገርመካ ተኣኻኺቡ ተኣኻኺቡ በዚኣ ሲ ዋላ 50 50 50 50 ተዋፂኡ ሲ ብጣዕሚ ፅቡቅ ክገርመካ ካብ ሰብኣይ ብጣዕሚ ተማሂርና ኢና። ኣብ ከምዚ ሕጂ ክትወድቕ ወዲቑ ገለታት ክትሪኦ ከለኻስ ኣይ ፅቡቅ ኣይስማዓካን እዩ ከማን ምሽ ኣለካ ሃንደበት ከምኡ ምስ በለሲ ኣብ ከምዚ ዝቕመጥ ምስ በለስ ብጣዕሚ ኩሉ ሰብ ኢላ ሰንቢዱ። በርክብቲ ንሪኦ ኢና ኩላትና ኣብቲ ማለት ናይ እቲ ፊልም ዝገብሮ ሰብ ካሊእ እዩ፣ እቲ ብኣካል እቲ ዝነብሮ ከዓኒ ካሊእ ሰብ ምሽ ኣለካ። ክመፅእ እንከሎስ ባድላን ገለን ዓፃፅዩ ኣጀርን ገለን ገይሩ እዩ ዝመፅእ ንሪኦ ኢና። ግን ኣብ ከምዚኣ ኢና ክንሪኦ ከለና ግን ብዙሓት ብዙሓት ኣለዉ፣ ብዙሓት ኣለዉ ፀማም ዝሓድሩ ከማን ኣለዉ። ፀማም ዝሓድሩ ምውፃእ ስለ ዘይወፁ ስለ ዘለዉ እዮም እምበር ብዙሓት ኣለዉ ፀማም ዝሓድሩ፣ ማይ ስኢኖም ዝሓድሩ፣ ማይ ዝቐብሎም ዝሰኣኑ ኣለዉ፣ ዝደነሱ ኣለዉ ከማናይ። ሕጂ ሰብኣይ ኣነ ኣለዉ ዝፈልጦም ደቂ ዓድና ስድራ ቤት ስውኣት በቃ ብጣዕሚ ዘሰክፉኻ ብጣዕሚ። እወ ሕጂ ዝሕሰቦ እሞ ከዓ ሰብኣይ ናይ መስሓቅ ናይ ሓያል ናይ ቴክኖሎጂ ዝዛረብ እዩ፣ ናይ ፊናንስ ዝዛረብ እዩ፣ ገለመለ ናይ ብዙሕ ዝዛረብ እዩ ምሻሎ። ኣብ ከምዚኣት ኩነታት ወዲቖም ክትሪኦም ከለኻ ግን እንታይ ዓይነት ኣረነው እንዲ ብዙሕ ነገር ንርኢ ኢና ንሕና ኣብዚ። ንሕና ኣብ ፅቡቅ ኩነታት ኣለና። ኦኬ ነዚኦም ማይ ስኢኖም ዝሓድሩ ዘለዉ ፀሞም ዝሓድሩ ዘለዉ ግን እዚኦም በዓል እዚኦም ዝተሓገዙ መን እዩ ክሕገዝ ዳ ምሻሎ? እዚ ሕልና እዩ በቃ። ንሓደ ሰብ ተቃዋማይ ይኹን ደጋፊ ይኹን ብዘየገድስ ሕልና እዩ በቃ። ንሓደ ሰብ ዝወደቐ ምልዓል ሕልና እዩ በቃ፣ ሰብኣውነት እዩ በቃ፣ ሂማኒቲ እዩ በቃ እዩ ዝብል ኣነ። ማይክ እዛ ሳብጀክት ከይቀየረት ኮላ ንምሕጋዝን ዘይምሕጋዝን ኣይኮነን። እቲ ሰብ ደሊ ዶ ከመይ ኢሉ ክሕገዝ ይከኣል እዩ ኣብኣ ተድህብ መሓሸ ነይሩ እሞ ክገድፈኩም ኣብዚኣ። Thank you for the opportunity. ከምዛ ዝበልኩኻ ማይክ እቲ ወዲ ቀዳዲ ኢዱ መዓልታዊ ዝነብር ኣብኣ is gonna be hard ኮንቪንስ ጌርካ ንክቕበለካ ከማን። ግን ከምዚ ተኣሽሙ ጌርካ ብገዛ ክነብረሉ ዝኽእል ተኣሽሙ ተኻሪቡ ከምዚ ዝበለቶ ከምኡ ፅቡቅ ሓሳብ እዩ እምበር እዚ ንሓግዞ ኣይንሓግዞ ኣይኮነን እቲ ሕቶ ዘሎ ወይ ከመይ ክሕገዝ ኣይኮነን። ናብ ካልእ እንዳይተሽርፎ ናብ ካልእ። ፌቨን ፌቨን ገዛ ዓፂኻ። ፌቨን ስማዕ ናብ ካልእ ኣሽሪፈ ኣይኮንኩ። እንታይ ድዩ መሲሉካ እዚ ደጋፊ ዘይደጋፊ ገለ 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 እንድሕር ኢልካ ክትዛረብ ተጀሚሩ ናብ ካልእ ሳብጀክት ፖለቲክስ እንዲ ዝቕየር ዘሎ። ሕጂ ንኸምኡ ኢለ እምበር ንዓኻ ክትንክፍ ኢለ ኣይኮንኩን። ከምኡ ስለ ዝተባህለ እየ ከምኡ ዝብል ዘለኹ። ሕጂ እታ ሜይን ቲንግ ዝብለካ ዘለኹ ከም ሰብ ሲ ንሱ ሓግዙኒ ይበለን ዘሎ ስጋ ሕጂ ሓግዙኒ ድብል ከዓ ሰብ ኣይኮነን። ሂብካዮ ከማንሲ ነታ ደይሊ ትድልዮ ተጠቂሙ እቲ ካልእ ንካልእ እዩ ዝሕግዞ። ከም ሰብ ስለ ዝፈልጦ እየ። እዚኣ ኣብ ኮንሲደሬሽን ጌርካ እታ ዕላል ተቐፂላ ፅቡቕ እብል በሃላ እየ። እምበር ናብ ካልእ እንድሕር ከምዚ ጌርና ንሓግዞ፣ ከምዚ ገለ ክበፅሖ፣ እዚ ሼሪ ክበፅሖ፣ ገለ መለ ገለ እንድሕር ኮይኑ ናብ ካልእ ሳብጀክት እዩ ዝኸይድ ዘሎ። Thank you, Mike, for the opportunity. Thank you, ራፍ። ሕጂ ጽቡቅ ዘረባ እዚኣ። ምክንያቱም እዚኣ ናይ ሰብኣውነት ስለ ዝኾነት ኣሕዋት፣ ኣብቲ ፖለቲካ ከይከድናሲ ሰላም ሚኪ። ይሕገዝ ንዝብል ነገር ተዛረብና ደስ ይብለኒ ማለት እዩ። ያ፣ ሰላም፣ ሰላም። ነርክበሉ ኢና ኩላህና። እስከ ኣብታ ንኤርትራውያን ኣይትሕግዙን ጽናሕ እሞ ሚኪ፣ ኣብታ ንኤርትራውያን ኣይትሕግዙን ንትግራይ ኢኹም እምበር ትብል ዝነበረ ተጀሚረ እያ ዝነበረ። እዛ ካልእ ኣርእስቲ እንድያ ባባ ድራር፣ ዋ። ኖ፣ ኖ፣ ሓንሳብ፣ ኖ፣ ኖ። እዚ ካልእ ኣይኮነን። ምሕጋዝ እዩ። ምሕጋዝ ስለ ዝኾነ ዝገደደ ኣምጺኻ ባባ ኖ፣ ኖ፣ ድራር። ዝገደደ ኣይኮነን። ከመይ ከም ንሕግዝ? ኖ፣ ኖ፣ ኖ። ብዓሚኪ ከመይ ከም ዝሓገዝና ርሂጽና ስለ ዘምጻእናዮ እቲ ገንዘብ ቅድሚ ንትግራይ ምሕጋዝና ንኤርትራውያን ከም ዝሓገዝና ከኣ እባ ክነግር ባዕለይ ዝወዓልክዎ። ያ፣ ክነርእዮም ኣለና። ያ። ሓንሳብ ጽናሕ። ኣብዚ ዴንቨር ይብለካ ኣለኹ። ኣብዚ ዴንቨር። ያ፣ ሚኪ ረዳይ፣ ሚኪ ረዳይ፣ ነርእየኩም ኣለና፣ ሚኪ ረዳይ፣ ሚኪ ዓርከይ፣ ነርእየኩም ኣለና። ሓንሳብ፣ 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 ሓንሳብ። ኖ፣ ኖ፣ እዚኣ ደኣ እሞ ድራር፣ እዚኣ ገዛ ኖ፣ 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 ኣብ 10,000፣ ንዓ 10,000 ዶላር ይብለካ። 10,000 ዶላር ሲ ንኤርትራውያን ጥራይ ዝሰደድናሎም ካብ ዴንቨር ጥራይ ኣሎ ይብለካ ኣለኹ። ብጭብጢ ከቕርቦ። ካብ ዴንቨር ጥራይ 10,000 ዶላር። ናይ ምንታይ? ኦኬ፣ ናይ ምንታይ? ጽቡቕ፣ ጽቡቕ፣ እወ፣ ጽቡቕ። ንስኻ ቁሩብ ኣብቲ ኣዲስ ኣበባ ዕብይ ኢልካ ደሓን እንዲኻ። ሕጂ ጽቡቕ ኢሉ ዝሓትት ንባዕሉ ክስታይ እዩ። ኣብዚ ናይ ኮሮና ኣነ ምስ ደቀይ ቪድዮ ሰሪሐ ኣለኹ። ኣብ ዩቱብ ረእዮ። ንሓገዝ ማለት ንኤርትራውያን ኣብ ኢትዮጵያን ኣብ ሱዳንን ዘለዉ ዝብል ማለት እዩ። ኣብ ክልቲኡ ርፍጅ ዝነበሩ ናይ ኮሮና ኣነ ምስ ደቀይ ቪድዮ ሰሪሐ ማለት እዩ። ደሓር እዚ ዘርኣይ ደረስ ዝበሃል ናይ ኣጋእዝያን ንኣይ ክጸርፈኒ ዝውዕል ይመጽእ እሞ ንሱ ኣብ ትግራይ ኮይኑ ነቶም ኣብ ሸራሮ ካብ ማእከል ኤርትራ ናብ ሸራሮ ዝመጹ ስደተኛታት ምስቲ ዘሎ ሕማም ዩኒስኣር ምቕባል ኣብይዎም። እሞ ሕጅስ ኢመርጀንሲ ዝኾን ንኾበርታን ንምግቦምን ሓጉዝና ኢሉ። ዋ። ሕጂ ረእዮ በቲ ናይ ይኣክል ብዓለማዊ እናኸደ። ኣብ ዴንቨር ኣነ፣ ፋና፣ ሃፍቶም ኣሎ ኣብዚ፣ ሃፍቶም ኣብዚ ዴንቨር ኣሎ ሓውና። ካብቶም ዝዝክሮም ማለት እየ። ካልኦት እውን ነይሮም። ሃፍቶም በርኔንተ ማለት ድዩ? ባእ፣ ታታ፣ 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 ናብ ካልእ ከይትወስደና በጃኻ ኢልናካ፣ ታታ ኣይገበርናካ፣ እታ ሚኪ። ኖ፣ ሃብቶም ስለ ዝበልካ እኮ እዩ፣ ባባ ድራር። ኣብዚ ኣሎ ደሓን ሃብቶም ኣብርሃ ዝበሃል ሓውና ኣሎ ኣብዚ ደሓን። ሕጂ፣ እሞ እንታይ ደኣ ይገበር ንብል? ምንክኤለ ሽዑ ኮረና ቀንጢቢ እያ ነይራ፣ ቀንጢቢ፣ ብጣዕሚ ቀንጢቢ እያ ነይራ ሽዑ። ኣብ 3 ወርሒ፣ 4 ወርሒ እዩ ነይሩ። እምበኣር፣ በቃ ዝወረደ ይውረደና ኢልና ዘይርና ማለት እዩ። ዘይርና ገዛ ገዛ ማለት እዩ። ናብቶም ትካላት ዘይርና፣ እቶም ሰብ 60 እዮም። እዚኣ ምንክኤለ ከይትኹሪ። ኩሉ ኣስማቶም ገለ ኣለና። 58 ደቂ ኣኮለጉዛይ፣ ክልተ ካብ ካሊእ ኣውራጃ፣ ስምና ከይትጽውዕዎ ስቕ ኢልኩም ጥራይ መዝግብዎ ኢሎምና። እመነኒ እየ ዝብለካ ዘሎ። እንታይ ደቂ ጽንዓ ደግለ እንድዮም፣ እዋ። ሓንሳብ፣ ንዓ ጽናሕ። ሕጂ እቲ ዝለዓለ 1,000 ዶላር ይሂቡና። 500፣ 300፣ 200 ዶላር ይህቡ ማለት። እዘን 10,000 እዚአን ናብ መን እሽሙ ሰዲድናዮ? ናብ ዘርኣይ ደረስ። ደሓር ጎራሕ እዩ። ኣያ ድራር እዚኣ ክቕበላ እንተኾይኑ ኢሉስ፣ ኣያ ድራር፣ ሰኻኻ ኣለና ሓደ ይብለና። ምስኦም ዝሰርሕ ማለት እዩ ራብዓይ። ትሽዓተ ብሔር፣ ትሽዓተ ብሔር። ሰኻኻ ኣለና ኢሉ። ሰኻኻ እኮ ኣለና ሓደ ኣርባዕተ ሰብና፣ ሓደ ሰኻ እዩ ካባና፣ ረመዳን ዝበሃል ይብለና። ሰኻ። እወ፣ ደሓር እቲ ገንዘብ ኢንወይ በፂሑ እዩ ይብለና፣ ግን እቲ ገንዘብ ኩሉ ሂብዎም ድዩ? ፍርቁ ድዩ ሂብዎም? እዝግሄር ዋናው። ግን ቪድዮ ሰሪሖም፣ ንሶም ከዓ ቪድዮ ሰሪሖም ኣብ ሸራሮ እዮም፣ ናብ ሸራሮ ዝኸዱ እዮም። በዚ ማእኸል ኤርትራ ኣቢሎም፣ በዚ ጋሽ ባርካ ዝኸዱ እዮም። ሕጂ እወ በፂሑና የቐንየልና ኢሎም። ደሓር እንታይ ኢሎም ንሶም ከዓ? ጽቡቕ እቲ ውጽኢትስ ግን ብዓድን በውራጃን ኣይትግበርዎ ኢሎምና። ብምንታይ ደኣ ክንገብሮ እሞ እቶም ካልኦት ተኣበዩስ እንታይ ኢና ክንገብር ሚኪ? ዝኾነ ድራር ኣብዚኣ ንእሽቶ ሓሳብ ክህብ። ስለዚ በዚ ሓጊዝ ማለትስ ቅድሚ ተጋሩስ ንኤርትራውያን እውን ሓጊዝና ኢና ንምባል እየ። Thank you። ሓገዝ ዳ ኣሎ እንዲ ዋላ እቲ ደንበ ተቃውሞ ዋላ ክስታይ የብል ሲ ገለገለ ጥዑይ ኣዲ ኮኑ ሰባት ይሕግዙ እዮም። ኣይሕግዙ ማለት ኣይኮነን። ኣብዚኣ ንእሽቶ ሓሳብ ክህብ ሚኪ 1 minute ሰከንድ። እወ ንስኻ ሲ ኣብቲ ፍሪደም ዓዲ እንኻ ዓቢኻ ኣይነ ርዳእካ እዩ። ኩሉ ሻዕ ፍሪደም ዝዓበየ ሰብ ርዱእ እቲ ነብሱ ከይደቀሰ እዩ ዝሓድር። ናይቶም ሰባት ክሳይ ስለ ዘለዎ። ብዝኾነ ጽቡቕ ሓሳብ ኩላትኩም ክትህቡ ጸኒሕኩም። ናይዚ ሰብኣይሲ ይከታተሎ እየ። This is good man በቃ ምሻሎ ብጣዕሚ ቦቲ የደንግጸካ ቦቲ ከዓ የሐጉሰካ ዘስተምህሮ ይርኢ እየ። ጂሚኪ ዝምፅኦም ኣለዉ that's good። ሕጂ በንጻሩ ከዓ ሚልዮናት ከም ዘለዉ ክትርዳእ ኣለካ። እዚ ድሓን እቲ ኣብ ዩቱብ ኣምፅኦሞ ብጣዕሚ ደስ ዝብል ርኢናዮ። በዚ ከዓ ሚልዮናት ኣለዉ ተደርሚመን ማለት እዩ፣ ትሕቲ ዓራት፣ ዓራት ሰኣና ማለት እዩ። ዝኾነ ነዘብዋና ግን እታ ናምበር ተሃሊኩም ኤኢድና ማለት እዩ። ምስ ሽግር ዘለዎ ይኮነ ማለት ነደና ኣቦና ሰድድ እንዲና ዝበሎ ድራር ፍርቁ ሒዝዎ ይኸይድ እዩ። ግን what can I do? What can I do? ንገብሮ ነገር ስለ ዘየለ ነዚ ሰብኣይ ግን ወላ ናይ ሻህኡ ጭንቀት ኣለዎ ኸውን፣ መንእሰይ የለ ገለ ኢለ ክዘናጋዕ ደለ ኸውን ኢሎ ኤኢድናስ ተሰዲድናስ ጽቡቕ ይመስለኒ። ሚኪ ሓወይ ግን ዝተዘምፀ ጽቡቕ ሓሳብ እዩ። ግን ሚልዮናት ከም ዘለዉ ትረስዕ። ሚልዮናት ከማን ኣውሒደ ኣለኹ። እዋ ኣለዉ። እሱ ደኣ እሞ ጠፊእና ኣይኮነን፣ ግን በብቁሩብ ሲ ንኩሉ ድማ ክንበፅሖም እንድሕር ፍትሓዊ ኢኻ ሚኪ፣ ርእየካ ፍትሒ ከም ዘለካ ሰብ ፍሉጥ እዩ። ፍትሒ ዘለዎ ሰብ ድሓር ንርእስኻ እዩ ሚኪ ትርድኦ። እዋ በቃ ነቲ ናትካ ሕልና ኩሉ ነገር ንነፍሲ ኣነ ሓቂ ዘረባ ተረዲካ ዶ? ንሰባት ከፍቱ ኢለ ዝዛረቡ ቃላትም የብለይን፣ ንነፍሰይ ክጥዕመኒ እወ ኢለ ኣይሓስካንን ሚኪ ሓወይ። እቲ ትገብሮ ሲ ኩሉ ሰብ ዝገብሮ ጽባሕ ንግሆ ዝሓተና ሕቶ ኣሎ ብላዕሊ እንዲ ኮነና ማለት እዩ። ሕጂ ደስ ክብለካ ኣለዎ። ሓርካ ሓደ ሓደ ነገር ሕቶ ምሃብ ኣይንጽላእ። ብፍላይ ደቂ ኤርትራውያን እንተኮይና ሕቶ ንሃብ፣ እንታይ ጸገም ኣለዎ? ከምዚ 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 ጥራሕ ከይተነቓቐፍና ከይተበልና ማለት እዩ። ክርእየኩም ጸኒሐ ካብ ዓንተው ዳርጋ 2 ሰዓት ገይረ ደስ ዝብል ሓሳብ ሂብኩም፣ ግን ተግባርና ከዓ ከምኣ ትኹን። ክንድቅስ ከለና ክንርስዓ የብልናን ኩሉ ሻዕ ማለት እዩ። ኤኒወይ ኣየድራርካ እቲ ብሄር እቱ ኣቢሎ ትሽዓተ ብሄር ክብል እዩ። ዝኾነ ተንኩ ይቐኒየልና ሚኪ ወዲ። እወ እቲ ተሓዚ ፈናንስ ከኣ ኣፈወርቂ ሚኪ። እወ ኣለኹ፣ ጽቡቕ ሜት ገይረ ክሰምዓኩም ጸኒሐ። ክብረት ይሃብኩም። ኩሉ ነገር እንታይ ይመስለኩም? ሰብ ስድራ ቤቱ ተዝፍትሽ መዓት ዝኸፍኦም ኣለዉ ክገርመኩም። ሕጂ ንኣብነት ደቂ ዓሰጓጓ ዓድና ኣብዚ ተሊኹም ሲ ሰይቲ ዝባ ተወለ ሓደ ወዳ ነይርዋ ዝተሰውአ ኣላ። ኣዛግደው እንደ ፈወርቂ። ሓንሳብ ጽንሓ፣ ኣታ ጽንሓ ኣባ ግዜና ኣባ ዛርበና። ኦኬ። ዛርበና ጥራሕ። ኣፈወርቂ ድላገጽ ኣታ ዛርበና እንደ ሱቕ በላ ዛርበና። ብቪድዮ ስለ ዝለመዱኻ እኮ እዮም። ደሓን እዎ ቪድዮ ከፍት እየ ጽንሑ። ሕጂ እዎ ጽንሑ ሚኪ ጽናሕ። ያብየ፣ ያብየ ሚኪ። እንታይ ይመስልካ ሰብ? ያብየ፣ ያብየ ሚኪ። ዕድል ሂብኩምና ዲኹም ሂብኩም ተብና መንጎ ይትእተው። እንኳን ደህና መጣ፣ እንኳን ደህና መጣ ኣፈወርቂ። ሕጂ ምስግና ኣምላኽ ዝወዲ ሓውና ወዲ ጀበሊ ቅልጽሙ ልክዕ ገላዕታ እዩ። ምኒዋለ ይሰርሕ፣ ሓርሹ እውን በልዐ። ኣቦይ ወዲ 85 ዓመት ጽባሕ ንጎ፣ ጽባሕ 3 ጓቂመን 85 ሓርሹ ይበልዕ ኣሎ። ኣቦይ 85 ዓመት ንዝኾነ ወዲ ዓሳብ ይሕተቱ። ሓርሽ ይበልዕ፣ ደቁ ጓሉ ይዕቢ። እቲ ጸባ እኮ፣ እቲ ጸባ፣ እቲ መግቢ እኮ። ኣታ ጽናሕ፣ ስቕ ስቕ እንደበል፣ ኣታ ስቕ እንደበል። ሓዊካዮ እኮ ባ። ኣታ ሚኪ ዛርበና ባ። ኖ፣ ኖ፣ ከውርዶ እዩ ሕጂ ዝተዛረበ። ኣራይ፣ ሕጂ እንታይ መስለኩም? እዚኣ ገለ ነገር ኣላታ። እዚ 100 ኢሮ ንወርሒ ተኣኽሎ እያ። ስኮብሊ እዩ፣ ቆልዑት የብሉን። ኣብ ርእሱ ኣቆልጽሙ ክንዲ ሳክለ እዩ ዝኾን ምሰርሐ ምን ዋላ ዋላ ገለ መለ ክንዲ ሳክለ እዩ ዝኾን ሰብኣይ። ኣይ ናይ ወዚ ወዲ ጀበሊ። ኦኬ። ክንዲ ገለ እዩ ዝኸውን፣ በቃ ቀላጽሙ ገለ መሉ። ሕጂ ዝሕገዙ ኣቦ ስዋኣት ኣለዉ፣ ደቂ ስዋኣት ኣለዉ። ጽቡቕ። ኣነ እኳ ሓቂ ዘረባ ካልእ ሕብረተሰብ ስለ ዝኾነ ድዩ ሰንዓፈ እያ ዝብልዋ። ብወገነይ ሓደ ኩሊት ወዲ ሰራይ ሸይጡ እንተ ዝረድእዎ ይብል፣ ካብ ሰብ ካብ ገንዘብ ዝህቦ ሓደ ቆልዓ ሸይጥ ኢልኩም ኩሊት ናይ ሰራይ ጽቡቕ እዩ ዝብልዎ ኣብ ሊብያ ወይ ከዓ ኣብ ሱዳን ሃብዎ፣ ኩሊት ሸይጥኩም ሃብዎ። እንታይ ኢኹም ትብሉ ዘለኹም? እንታይ ኢኹም ትሰርሑ ዘለኹም? ነዚ ህዝቢ እኮ ኣብ ልማኖ ተንብርዎ ኣለኹም። በዓል እዚ ጎበዝ ወድስ መልሓሱ ጽቡቕ ተዛሪቡ ኢልካ ክትረድእ ኣንታ ደቂ ስዋእት ኣለዉ ዝርድኡ፣ ኣንታ ቦታ ስዋእት ኣለዉ ዝርድኡ። ኣታ ኣፈወርቂ ደኣ በጃኻ እስኻ ሲ ሚኪ ሓንሳብ ናተይ ሓሳብ እንዲ ሚኪ ሓወይ ኣነ እኳ ዝሕተተሉ። ተቆሪጽካና እኮ ሕጂ ኣይገደፍካናን። ተቆሪጹ እኮ ትዛረቦ ዘለኻ እንታይ ይዛረብ ኣሎ? ሚኪ ሚኪ ጽቡቕ እንዳበልካስ። ኣነ ዝሕተተሉ ዳሕን ወዲ ሓፍተይ ሲ ይብለካ ኣለኹ። ወዲ ሓፍተይ ኩሊቱ 1 ሚልዮን ተሸይጡ፣ ኩሊቱ ብካልእ ተሸይጡ ተሓሪዱ፣ እዚ 1 ሚልዮን ከዓ ስድራና ከፊሎም። ወላ ሓንቲ ኖርማል እዩ፣ ኖርማል እዩ። ከመይ ጌርካ ናብታ ሰራየ ጎይኻ ግን? በቃ ስለ ንሽየጥ ደሓን መን ከም ዝሸጠና ስለ ንፈልጥ እኮ ኣነ። መን እዩ ዝሸጠና? እኮ ብራቮ። መን ዝበሰ በዓል ዓብድሰላም ዝበሃሉ ቤተሰብ ናይቲ ወዲ፣ በዓል እዚ ዓብድረመጭ መዓት ኣለዉ። በቃ ሸየጥቲ ናይቲ ይፈልጡ። ሕጂ ሲ በቃ እዚ ሰብ እዚ ክርዳእ የብሉን ባህሊ ኣነ። ከምኡ እንተኮይኑ ዘኽፍኡ ከዓ ሕይል ዝበለ ገንዘብ በቃ ናይ ኩሊት ገለመለ ክኽፈል ኣለዎ። ይቐንየለይ። ኣፈወርቂ እንታይ ድዩ መሲልካ፣ ኣብ ካልእ ገዛ ሓሪቅካ መፂኻ ተረዲእካ ኣሎ። እዚኣ ክትዛረብ ከለኻስ ኬፍ የብላን። ሕጂ ሲ እንታይ ፀገም ኣለዎ? ፅባሕ ንጎ ድማ ሰብ እንድሕር ወዲቑ ሲ ተረዳእናዮስ እንታይ ፀገም? ዋላ እኮ ደለዎ ሰብ ይወድቕ እኮ እዩ። ሚኪ ዝርዳእ ሰብ ንፈልጥ ኢና። ኣብ ህዝቢ ኤርትራ ዝርዳእ ሰብ ንፈልጥ ኢና። ዝርዳእ ሰብ ሲ ንፈልጥ ኢና። እንታይ ክሰርሕ ሕጂ እዚ ወዲ ክንደይ ዓመት ኮይኑ እስከ ኣፈወርቂ? ንገረኒ። ኣቦይ ወዲ 84 ዓረብ ዝኾነ ወዲ ሓሳብ ግራት ኣለዎ፣ ግራት ኣለዎ ኣቦኻ። እዚ እኮ ግራት የብሉ፣ ገዛ የብሉ። ኣብቲ ዓዲ ዋላ I don't know እቲ ደለዎ ዓዲ ሲ ተቐባልነት ይህልዎ ዶ ኢልካ ትኣምን ንስኻ? ይህብዎ ዶ? ሕጂ ደቂ ኣኮሎ ግዛይ ሲ ደይኣምኑሉ ክኾኑ ይኽእሉ። ሕጂ ዓዱ እንድሕር ኮይኑ ደዲ ሰንዓፈ እንዲም፣ እቶም ሰንዓፈ ዘይረድእዎ። እኒለካ ድራር ሕተቶ። በቃ ድራር ሃብዎ፣ ንስኹም ናይ ሰንዓፈ ዋፂኹም ሃብዎ። ኣብኣ ከለኻ ከዓ ሚኪ እቶም ሰዋ ከዓ ክነምፆም ኣለና። እቶም ትግረ ሰዋ ክነምፆም ኣለና። ያ ኣብኣ እንከለኻ ከዓ በቃ ወዲ ሰንዓፈ እዩ፣ ወዲ ጓልኩም እዩ። ከየማርረኩም እቶም ቤተሰብ ኣውፂኹም ገዛ ስርሕሉ። ኣለኻ ዶ ድራር? ድራር ወዲ ሰንዓፈ ይርድእዎ ባዕልኹም። ተታኾይኑ እንዳ ድራር። ሰንዓፈ ይበሉ። ንኣባ ድራር እንታይ ደኣ ካብ ሚት መልሰሉ። ኣሎ ድራር። ወይለ እዛ ሰብኣይ ኣብ ስራሕ ኣሎ ድራር፣ ኣብ ስራሕ ኣሎ። ኣብ ስራሕ ዘሎ። ኣይገብራይ። ኣነ ጽቡቅ እየ፣ ደሓን ወዲ ጓል ሕጂ እዩ። ብኣንተ እንታይ ኢሎሞ ግን እቲ ሰብኣይ ሲ ኣብ ደንበዛን፣ ደንበዛን ትበሃል ኣላ፣ ኣብኡ ዓዱ። ኣብኡ ተወሊዱ ኢሎሞ። ደንበዛን ኣበይ? መን? ደንበዛን እዩ፣ ደንበዛን። ወላዲ ኣታ ዓዲ ድዩ ሰንዓፈ? ዓዲ ኣቦኻ የመን እዩ። እዚ ገዛውቲ ዘለዎ ከዓ ገዛ ሓድሽ ዓዲ ይመስለኒ። ሓድሽ ዓዲ ድዩ ዋላ ገዛ እንታይ ይመስለኒ? ናብ ባሻውል እዩ፣ ናብ ባሻውል። ኣፈወርቂ ካበይ ኢኻ ተምፅኦ? ኣባሻውል እኮ እዚ ሓድሽ ዓዲ እዚ። ከመይ ጌርካ ፈሊጥካዮ? ኖ፣ ዘለዎ ግን ሓድሽ ሓቲተሉ፣ ዓዲ ዓንተቦ ሓቲተሉ ዝባን ጭርሒ፣ ደንበዛን ዝባን ጭርሒ፣ ዝባን ጭርሒ። እንታ እዚ ገዛውቲ ዝዛወረሉ ዝነበሩ ገዛውቲ ኣንታ ባዕለይ እየ ዝፈልጦ። እቲ መወዳእታ ናይ ኣባሻውል ዝባን ጭርሒ ይበሃል። ኣብኡ ድዩ? ኣፈወርቂ። እወ። ዋ፣ ግን ኣፈወርቂ፣ ኣፈወርቂ ዓርኪ፣ ኣቦኻ ሲ 85 እቲ ጽቡቕ ነገር እኮ እየ፣ ካብ ጽቡቕ ስለ ዝበልዐ፣ ቅጫን ጸባን ኣጁበን ልግዐን ስለ ዝበልዐ እኮ ክሳብ ሕጂ ዝሰርሕ ዘሎ፣ ተባተብ ዘሎ። ትፈልጥ? ኣይኮነን፣ እንታይ ይመስለካ? እወ። ጸጋ ኩሉ ሻዕ ኣምላኽ ክሰርሕ ኢልካ። ኣይ ምሩቓት እንዲዮም፣ ምሩቓት እኮ እቶም ወለድና፣ ምሩቓት እኮ እዮም። ከይተምሃሩ ሽሞም ዘይጽሕፉ ምሩቓት እዮም። እዚ ወዲ ጀበሊ ሕጂ ተሪኢኹም ትቕጽኡ ምኽንሳሕ ግለጽ ይኸውን። ክንዲ ሚኪኤለ እዩ ዝኸውን። በቃ ክትጽየቕ ክትነብር ኣታ፣ እንታይ ጌርናካ? ኖ፣ ኖ፣ ሕጂ ኣፈወርቂ። እዚ ሰብኣይ እዚስ ቅልጽም ኣለዎ፣ ረኣዮ እሞ እስከ፣ እዚ ዘይኮነ። ደሓር ስማዕ እስኪ ምንክኤለ፣ እዞም ኤርትራውያንስ ድሮ ክጸርፉኻ ሓዲሮምስ እቶም ትግረ ክነምጾም ኣለና፣ እቶም ሰዋ ክነምጾም ኣለና፣ እቶም ትግረ ክነምጾም ኣለና። ወዲ ጓልኩም ባዕልኩም ሓግዝዎ፣ ወዲ ጓልኩም እዩ። ምስ ኣፈወርቂ ትማሊ ንኣፈወርቂ ጸሪፍኩሞ ለመሓግዘና ክትብልዎ ኣይትኽእሉን። ትምስስል ምስ ወዲ ሓጂ፣ ምስ በዓል ጎጆ ላቕዋ፣ ምስ በዓል ድራር፣ ምስ በዓል ፍርቂ ለይቲ፣ ሚካ ኣሚቸ ከዓ ትምስስል እኮ የድሊ እዩ። ስቕ ኢልካ እንዳ ሃንደበት ሓግዙኒ ይበሃል እዩ ኢለከ። እዚ እኮ ኣፈወርቂ ሲ ቅልጽሙስ ኣበይ ርኢኻዮ? ኣነ ብጣዕሚ እዩ ዝገርመኒ ናይ ኣፈወርቂ። እስከ ራእዮ። እዚኣስ እንታይ ኣለዎ መስኪናይ እዚ ሰብኣይ? ኣፍ ልቡ ርእዮ፣ ኣፍ ልቡ። ምኪ ክንደኻ ኮኑ ኣፍ ልቡ ርእዮ። ምኪ ርእዮ፣ ኣፍ ልቡ ስጋ ክንደኻ ይኾኑ። ካልእ ሚኪ ዓርከ ርእዮ፣ ካልእ እስኪ። እዚ እኮ ነዚኦም ቀጠንቲ ክትጸርፍ ኢልካ ኢኻ። ሚኪ ሓወይ ርእዮ፣ ስጋ ኢለ ኣፍ ካብቲ ልቡ ናይ ልክዕ ሚኪ ስጋ ክንደኻ ዶ ኮኑ። ክንመቕሎ መስለካ? ካብቲ ናይ ሚኪ ስጋ ዶ ክንመቕሎ መስለካ? እሞ ሕተቶ ግን ሕጂ እስከ፣ ሕተቶ ኣፈወርቂ። ኖ፣ ኖ፣ ኣነ ደኣ ኣሚንለይ እንዲ መድፍዕ በይነይ ይጎትት ከም ዝነበርኩ እኮ ኣፈወርቂ ኣሚንለይ፣ ዋላ ቀጢን ይኹን። ኣፈወርቂ እኮ ኣሚንለይ፣ ኣነ በይነይ መድፍዕ ጎቲተ ይኸይድ ምንባረይ ወላ ቀጢን ይኹን። ሚኪ፣ ውትድርና እኳ ታንኪ ሓፍ ኣቢልዎ እዩ፣ ኣይድራር፣ ታንኪ ባኾና። ሚኪ ሓወይ፣ ሚኪ ሓወይ፣ ሚኪ ኣለኻ ዶ ጽናሕ፣ ኣያድራር፣ ኣያድራር፣ ሚኪ ኣለኻ ዶ? ስጋ ኢለ ኣፍ ልቡ ረእዮ፣ ናትካ ይንእሽ ካብ ናቱ ረእዮ። ሳክለ እዩ ዝኹሮ እዩ። እዎ፣ ገንዘብ ግን እንዳበተነ ይኸይድ። ኣፈወርቂ፣ ካብቲ ናይ ሚኪ ዶ መቒልና ክንቦ? ካብቲ ናይ ሚኪ ዶ መቒልና ክንቦ? ካብቲ ናይ ነብሲ ናይ ሚኪ። ኣፈወርቂ ሕተቶ ናይ ዓንቶ ኢለ ሓተትካዮ። ኣያድራር፣ እዚ ወዲ ጓልኩም እዩ፣ ወዲ ሰንዓፈ እዩ። ርድእዎ ባዕልኹም ትረድእዎ ተኾይንኩም። ኣብቲኣ ብኣ ከለኻ ሚኪ፣ እቶም ትግረ ከ ኣምጻዮም ባ፣ እቶም ዝሆ፣ እቶም ትግረ ኣምጻዮም ባ፣ እቶም ዝሆ፣ እቶም ትግረ። እቶም ኣንታ ትግረ። የመን እዩ፣ ወዲ የመን እንታይ ትግረ እንታይ ይምልከቶ? እታ ክስታይ፣ እታ ሃይማኖት፣ እታ ሃይማኖት፣ እሳ። ሃይማኖት ደኣ እወ፣ እታ ሃይማኖት ሓቅኻ። እወ፣ እታ ሃይማኖት ርሳዕ በልካ። እስኪ ቁም ነገር ነዕልል፣ ማይክ፣ ቁም ነገር ነዕልል፣ ፕሊስ። ያ። ኣነ ድራር ክዛረብ ደልየ ነይረ፣ ክገርመካ። ድራር ድራር ወዲ ጓሎም እዩ፣ ድራር ኖ፣ ቀረባ ድራር ቤተሰብ። ክስታይ ይገብር ኣሎ፣ ድራር ሚካ ዓርኪ፣ ድራር ክስታይ፣ ናይ ፋይናንስ እዩ ዝቆጽር ዘሎ። ዝሓተካ ኣሎ እኮ። ቤተሰብኩም እዩ፣ ኣያ ድራር ወዲ ዓድኹም፣ ወዲ ሰንዓፈ፣ ኣዲኡ ወዲ ጓልኩም እዩ፣ ርድእዎ ባዕልኹም ትረድእዎ ተኾይንኩም። ኣነ እውን እኮ ከማኣ እኮ እየ ዝደሊ ዘለኹ። በቃ እቶም ናቱ ቤተሰብሲ፣ እዚ ሰብዚ እዚን እዚን ጸገም ኣለዎ ተደኣ ኢሎምናሲ ክንገብሮ ንኽእል ኢና። ተረዲእካ? ክንገብሮ ንኽእል ኢና። የስ፣ ኩሉ ሰብ ይፈልጥ እዩ። ሰብ ጅብኡ ነጊፉ እዩ። ሃገር ኣብ ትሕቲ ሓገዝ እያ ወዲቓ ዘላ። ህዝቢ ብኢትዮጵያ ይኺድ፣ ብባሕሪ ይኺድ፣ ኣብ ዓዲ ይኹን፣ ኣብ ትሕቲ ወጻኢ ዘሎ ሰባት እያ ወዲቓ ዘላ፣ ንሪኣ ኣለና። ግን ማለት ይውሕድ እምበር ይከፋፈል እንዳሉ እንታይ ጸገም ኣለዎ ድዩ? ንሓደ 100 ዝሓሰብካዮ ንሰለስተ ሰብ ትመቕሎም። ረእይዎ ክንዲ ሚኪ ይኸውን፣ ረእይዎ፣ ረእይዎ ኣፍ ልቢ። እወ፣ ናይቶም ቀዳሞት፣ ናይቶም፣ ቆልዑት ይብሉ፣ ገለ ይብሉ ሲ። ስምዐኒ፣ ዓለት እኮ ካብቶም ቀዳሞት ጨጓራት ናይቶም የመን እኮ እዩ። ቀሊል ጌርካዮ እቲ ዓለት ናቱ? ረዲእካ? ወሞ ረእዮሞ ልክዕ ክንዲ ሚኪ ኣለኹ ንጉስ። ያ፣ ወላ እንዳዲኡ እውን ነዋሕቲ እዮም እዞም ጉርጉር። ተረዲእካ? ነዋሕቲ እዮም። ንሱሲ ናይ ግድን እዩ ቅልጽም ክህልዎ ንሱ ደኣ። እዚ እንተበሊዑ ብፍላይ ስሪኢኻ፣ እንታይ ድዩ ጎዲእዎ ይመስለካ ኣፌ? ኣብዚ ኣስመራ፣ ወዲ ኣስመራ ዓብዪ እምበር፣ እምባሴራ ተዝዓቢ ደኣ ጻዕዳ መዓር በሊዑ ከኣ ካሊእ ምመሰለ ነይሩ ክገርመካ። ጻዕዳ መዓር እዮም ወሞ ትሮታ። ወዲ ጓልኩም እዩ፣ ሰንዓፈ ኣዲ እዩ። ባድላ መልስልካ ካ መጽእ እምበር፣ ባድላ መልስልካ መጽእ እምበር፣ ናብ ደርቢ። ወዲ ሓማሴን ጉድ እንዲ ገይርዎ። እታ ተላግጹ ኣለኹም ኣታ፣ ኣሕዋት እንዴ። ዋ፣ ኣታ ሚኪ ሓወይ ረእዮ እሞ ክንደኻ ክውን ረእዮ እሞ። ኣራዳ ልጅ ኣብዚ ንሕና ጎስጓስ ኢና ንገብር ዘለና፣ ዋ። ፈጽሞ ምናምን ይላል እንዴ? ዋ። ና፣ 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 ኪድ ኣላግጽ ኣብቲ ኬድካ ደያቡ። ባ፣ ና ኣውጣ። ቲ ኣንታ እዚኦም ሲ ቁሩብ መገዲ እንድሕር ክፍት ኣቢልካሎም ሲ ደይከኣሉ። ንኣውፃ፣ ንኣውፃ፣ ኣፈወርቂ ትበሃል ሰብኣይ ፀይቂ እንዲኻ? እምባ። ኩሊት ናይ ሰረ ይላል እንዴ? ዋላ ድራር ጠርጢረካ ኣለኹ። ኣነሲ ኣብታ ኮመንት ኣንቢበልካ እንዴ ይተሓገዝ ምስ በልካሲ፣ ዋ፣ ድራር ዳ ሎምስ እንታይ ተበሪህዎ ድዩ ገለ መለ ኢለ። ለካ እዛ ሰብኣይ እዚኣ ኣብ ሰንዓ ኧረ በስመ ኣብ። ኣይ ሰው፣ ኣይ ሰው፣ ኣይ ሰው፣ ኣይ ሰው ኣለች። ኣታ እዚ ጎራ ህዝቢ እኮ እዩ። ኣነ ደይፈልጥ፣ ኣነ ክገርመኩም፣ ካበይ እዩ፣ እንታይ እዩ ኣይፈልጥን እየ። እዚኦም ሕጂ በቃ ነዚ ንድራር ንኣፈወርቅን እንድሕር ኣምፂኻ፣ እቲ ሓደ የመን ኢልካ፣ እቲ ሓደ ድማ ድራር ኣራዳ እዩ። ግን ሓቢእዋ ነይሩ። ትፈልጡ ዲኹም? ሓቢእዋ ነይሩ። እንታይ ደኣ ድራር ሓቢእኻና ሕጂ? እዚኣ ተጋጊኻ። እዚ ኩሉ ኣውራጀ እንዳበልካሲ ነዚኣ ብሚስጥር ክትገብራ ደሊኻ ነይርካ። ብዝኾነ ደሓን ኣሕዋት ንሓግዞ ሓውና ወይ ኣቦና። ምክንያቱም እቲ ምሕጋዝ ድማ ንድኾነ ንቁም ነገር ማለትሲ ናይ ዘለኣለም ደጽልለላ ገዛ ተትግበረሉ ሓንቲ ስታንሳ ዋላ ጽቡቕ እዩ። ምክንያቱም ሰብ ብዝተፈላለየ ነገር እዩ ንሃገር ዝጠቅም። ብውትድርና ክትጠቕማ ትኽእል። ተረዲኩም ኣሎ? ብሕክምና ክትጠቕማ ትኽእል። እዚ ሰብኣይ እዚ ድማ ጥበብ ሂብዎ ናይ ማሕበራዊ ዝኾነ ህይወት ይምህር እዩ። ዓቕሙ እዩ በቃ ሰብ ድዛረብ፣ ዓቕሙ እዩ ድማ ድገብር። ስለዚ በቲ ዝገብሮ ደሎ ነገራት ንህዝቢ ኣብ ደገ ዓለም ደሎ ብፍላይ ብጣዕሚ እዩ ድፈትዎ። ንወዲ ጀበሊ ብጣዕሚ እዩ ድፈትዎ። ንብዙሓት ሲ ኣርኣያ ኮይኑ ኣሎ እዚ ሰብኣይ እዚ። ስለዚ ንርዳእ እዩ ኣሕዋት፣ ንተሓጋገዝ፣ ኣይንጨካከን ኢላ ኣልያ ኣራዳ ልጆች።